ንሰምዕ ዘለና ኣሕዋት፣ ህዝብታት ራማን ክሳድ ዒቃን ብሓደ ውዒሎም እናተባህለ እዩ። ህዝባዊ ዕርቂ እውን ተፈጺሙ እናተባህለ እዩ። ኣብ ሩባ መረብ፣ ራማ፣ ከምኡ እውን ዓዲ ኣርባዕተ ብሓንሳብ ናይ ጽምዶ ህዝቢ ትግራይን ህዝቢ ኤርትራን ብሓንሳብ ከም ዝወዓሉ። ከምኡ ድማ ሃይለ ደደቢት ናብ ኣስመራ ኣብ ቀረባ ግዜ ክኣቱ እዩ እናተባህለ እዩ። ሃይለ ሎም ኣገዳሲ ጋሻ እዩ ምጺልና፣ ንኣባላት ጽምዶ ድማ ክረኽበና ከም ዝደሊ ሓቢሩ ኣሎ እሞ። እዚ ጥራይ ኣይኮነን ኣሕዋት፣ ኣብ መንጎ እስራኤልን ኢራንን ተወሊዑ ዘሎ ደማዊ ኲናት እስራኤል ብዝኸፍአ ኩነታት ጉድኣት በጺሕዋ ይርከብ፣ ንሱ እውን ክንሪኦ ኢና። ሰላም ሰላም ክቡራት ተኸታተልተይ፣ ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበረታትዑኒ። ንዓኹም ዘስሕቑ ዘዝናንዩ ከምኡ ድማ ዘምህሩ ምድላዋት ሒዘልኩም መፂአ ኣለኹ። ሕዚ ናብ ናይ መጀመርያ ምድላው ክወስደኩም፣ ሰናይ ምክትታል። እሞ ሕዚ ናብ ናይ ጽምዶ ጉዳይ ብቐጥታ ክወስደኩም እሞ ህዝብታት ራማ ናይ ትግራይ ማለት እዩ፣ ከምኡ ድማ ናይ ኤርትራ ክሳድ ዒቃ ብሓደ ተራኺቦም በዓል ኣወል ስዒድን ብርሃነ ልፍዓተይ ተስፋን ምስልታት ኣሎ። እስኪ ናብኡ ክወስደኩም። ሎሚ ሰንበት ካብ ዝወዓለ ሓሙሽተ ዜና ብሓጺሩ። እዚ ትሪእዎ ዘለኹም ስእሊ ሎሚ ካብ ኤርትራን ትግራይን ዝመጸ ክኸውን እንከሎ፣ ጽምዶ ንሓቀኛ ሰላም ህዝቢ ኤርትራን ትግራይን ብምባል ኣብ ሩባ መረብ፣ ራማ፣ ከምኡ እውን ዓዲ ኣርባዕተ ብሓንሳብ ናይ ጽምዶ ህዝቢ ትግራይን ህዝቢ ኤርትራን ብሓንሳብ ከም ዝወዓሉ ተሓቢሩ ኣሎ ማለት እዩ። ኣሕዋት፣ ከምዚ ትሪእዎ ዘለኹም፣ እዘን ኣዴታት እውን ብዙሕ ህዝቢ እውን፣ ከምኡ ድማ ብዓበይቶም ድማ በዓል ኣወል ስዒድን ብርሃነ ልፍዓተይ ተስፋን እዮም እዚ ነገር እዚ ዘቀላጥፍዎ ዘለዉ። ሕዚ እውን ዝበሃል ዘሎ፣ እቲ ጽምዶ ሕዚ እውን ቀጺሉ ኣብ ህዝብታት ራማን ክሳድ ዒቃን እዩ ውዒሉ ዘሎ። ሎማዓንቲ ከዓ ናይ ምትዕራቕ መደብ ውዒሉ እናተባህለ እዩ። ከምኡ ድማ TDF ብናይ ኤርትራ ደርፊ ክጭፍሩ ክስዕስዑ ከለዉ ዘርኢ ንእሽተይ ቪድዮ ኣሎ። እስኪ ናብኡ ክሕልፈኩም። ኣሕዋት፣ እሞ ከም ዝረኣኹምዎ እቲ ህዝቢ ክልቲኡ፣ ናይ ክልቲኡ ሃገራት፣ እቲ ናይ ክልቲኡ ህዝቢ ኣብ ሓደ ተራኺቡ ኣብ ሓደ ውዒሉ እናተባህለ እዩ። ሕዚ እውን ህዝባዊ ዝኾነ ዕርቂ ተኻይዱ እናተባህለ እዩ። ከምኡ ድማ እቶም TDF ብናይ ኤርትራ ደርፊ ገይሮም ክስዕስዑ ከለዉ ዘርኢ ምስሊ ርኢኹሞ ዘለኹም፣ ንሱ እውን ነቲ ጽምዶ ዘጠናኽሮ ኩነታት እናተፈጠረ እዩ ዝርከብ ኣብ ሰዓት እዚ ማለት እዩ። ኩሉ ሰብ ነዚ ጽምዶ እዚ እናደገፎ ይርከብ። ብፍላይ ከዓ እቲ ኣብ ቦርደር ዘሎ ህዝቢ ማለት እዩ። እዚ ጽምዶ እዚ ካብ ተንኮል ዝረሓቐ ንዘላቒ ሰላምን ዘላቒ ዕቤት ናይ ክልቲኡ ህዝቢ መሰረት ዝገበረ እንተኾይኑ ድማ ኩሉ ህዝቢ ክስዕቦን ክከታተሎን ከም ዝኾነ ክገልጽ ይደሊ። ኣነ እውን ኩላትና ዘይንድግፎ ምኽንያት የለን። እንተ ደኣ ብሓቃዊ ምትእምማንን ልምዓትን ዘምጽእ ኮይኑ ማለት እዩ እዚ ጽምዶ እዚ። እስኪ ደሓን ሕዚ ከዓ ብዛዕባ ጽምዶ ደሓን እዚ ኣብዚ ይኣኽለና እሞ ኣብ ኢራንን እስራኤልን ተወሊዑ ዘሎ ኲናት ከዓ ብጣዕሚ ሓደገኛ ምዃኑ ቀጺሉ ኣሎ። ደም ኣፋሳሲ ዝኾነ ጦርነት እዩ እናተኻየደ ዝርከብ እሞ እስኪ ንእሽተይ ምስሊ ኣሎ ከርእየኩም። Fucker left! Right there, goddammit! It's coming for you! I fucked this Panther a little too much! Stay over that way. لا إله إلا الله، الله أكبر، الله أكبر. خبر verir ki, bu barədə İranın Breaking news. Iran is expected to launch a major attack on Israel within hours. The Israel is now on high alert. Stay tuned. ጋይስ፣ ጦርነቱ ተፋፍሟል። ኢራን አልተቻለችም። እስራኤልን ደጋግማ እየደበደበች ትገኛለችም። የእስራኤል የአየር መቃወሚያ ስራውን እየሰራም አይመስልም። ታዲያ ከደቂቃዎች በፊት በተሰማ መረጃ ሌላ ጥቃት ኢራን በእስራኤል ላይ የፈጸመች ሲሆን በዚህም ታዲያ በቴል አቪቭ ከባድ የተባለ ጉዳት መከሰቱንም ከተለያዩ የመረጃ ምንጮች እየሰማን እንገኛለን። በዚህም እስራኤል የአሜሪካን እርዳታ የጠየቀች ሲሆን አሜሪካ ግን በዚህ ጦርነት ውስጥ እጇን እንደማታስገባ እየገለጸች ትገኛለች። ትላንት ማታ በእስራኤል ቴል አቪቭ የኢራን 200 በላይ ሚሳኤሎች እንግዲህ ሲዘንቡና ሲወርዱ አምሽተዋል። ጥቂቶቹ ሚሳኤሎች ኢላማቸውን ሲመቱት፣ አብዛኞቹ በአየር መቃወሚያ ጠልፈዋል ወይም ደግሞ ሰማይ ላይ እያሉ ከሽፈዋል። እንደምትመለከቱት እዚህ ጋር የሚበሩት እንግዲህ የከሸፉ ናቸው። የተቀሩት ግን በጥቂቱም ቢሆን ከተማ ውስጥ ወድቀዋል። መኖሪያ ቤቶች ላይ ይህ የኢራን እንግዲህ ጥቃት አድርሳለች። እንደምትመለከቱት ቤቶች ፈራርሰዋል። ትላንት እንግዲህ እስራኤላውያን እንደምትመለከቱት ዋሻ ውስጥ ወይም ደግሞ አንደርግራውንድ ውስጥ ነው እንግዲህ ተደብቀው ያመሹ። ሕክምና አገልግሎትና የተለያዩ ህይወት ማቆያ ነገሮች እንግዲህ በዚህ ባንከር ውስጥ ወይም ደግሞ በዚህ አንደርግራውንዶች ውስጥ እስራኤል አዘጋጅታለች። ትናንት የነበረውን የኢራን ሚሳኤል ጥቃት ለመመከት እንግዲህ USA ወይም ደግሞ አሜሪካ እንደረዳቻት ያው ታውቋል። አሜሪካ ጸረ ሚሳኤሎች የኢራንን ሚሳኤል ጥቃት ማክሸፋቸው ነው እንግዲህ የተነገረ። ከዚህ በፊት 100 የሚደርሱ የኢራንን ድሮኖች እስራኤል እንግዲህ እንደዚህ ማክሸፏና እንግዲህ ማምከኗን ተናግራለች እስራኤል። The highway. There's rockets on the ground. The highway. ትማሊ ካብ ሰዓት 9 ምሸት ጀሚሩ ዳርጋ ሙሉእ ለይቲ ክበሃል ብዝኽእል ልዕሊ 200 ባሊስቲክ ሚሳይልስ ካብ ኢራን ናብ እስራኤል ክዘንብ ሓዲሩ። ኣብ ዝተወሰነ ቦታታት ጥራይ እዩ ዓሊቡ። እሱ ከማን ዘምፅኦ ሃስያ የለን። ዝተወሰኑ ሰባት ጥራይ ፎኪስ መህረምቲ ሃሪምዎም ብነጥሪ ማለት እዩ። እሶም ከዓ ኣብ ፅቡቅ ሪካቨሪ እዮም ዘለዉ። እቲ ዝገርም ግን AI ተጠቂምኩም በቃ ተልኣቪቭ ከም ዝተቃፀለት ብምልእታ ገለመለ ጌርኩም እስራኤል ጠፍአት ዶ ከም ዝትቃፀል ኣላ ከም ዝገለመለ፣ ዋላ እቲ ዝሓለፈ ዝነበረ ናይ ሓዊ እስራኤል ተቃፂላ ከም ኮይና ሕጂ ከዓ ኢራን መፂኣታ ጠቕሊላ ክትጥፍኣ በቃ ገለ ማለት ነቶም ኣብ ደገ ዘለዉ ንሕና ከም ኤርትራውያን ዜጋታቶም ከም ዘለዎም ዝሕምሞም ብኣና ዝጭነቑ ንዖም ከተሻቕልዎም ትኽእሉ ኢኹም። ኣብ እስራኤል ግን ወላ ሓደ ዘጋጠመ ነገር የለን፣ ኣይከጋጥምን ድማ እዩ። ኣብ ካልእ ሃገር ነይሩ ተዝኾን እታ ሃገር ተቓፂላ ምሃለወት። ዕድመ ንእስራኤል። ኣሕዋት፣ እሞ ከም ዝረኣኹሞ ኣብ መንጎ እስራኤልን ኢራንን ዝተኸፈተ ደማዊ ኲናት በዚ ዝረኣኹሞ ልክዕ ብባሊስቲክ ሚሳይልን ካልኦት ተወንጨፍቲ መሳርሕታትን እዮም እናተደባደባ ዝርከባ እሞ ብዙሕ ሰብ ብዙሕ ዓይነት ንብረታት እውን ዓንዩ ይርከብ። ከምኡ ድማ ኤርፖርት ናይ እስራኤል እውን ተወቂዑ እናተባህለ እዩ። ብዙሕ ዓይነት ዕንወታት እናተፈፀመ እዩ። ናይ እስራኤል ናይ ሓይሊ ኣየር ምቅዋም፣ ምክልኻል ሓይሊ ኣየር ዝበሃል ማለት እዩ፣ ንሱ እውን ስሩሕ እናሰርሐ ከም ዝኾነን እንተኾነ ግን ፈታሕ ዝበሃል ናይ ኢራን ሚሳኤል ብዙሕ ክቋቋሞ ዘይከኣለን ከምክኖ ዘይከኣለን ከም ዝኾነ እናተነገረ ዝርከብ። እዚ ፋታሕ ዝበሃል ድማ ኣብ እስራኤል ብዙሕ ዕንወት እናስዐበ ከም ዝኾነ እዩ ዝነገር ዘሎ። ብኣንፃሩ ድማ እስራኤል ኣብ መንጎ ኣብ ኢራን ዝርከብ ብዙሓት ዒላማታት ወቂዓ ከም ዘውደመትን ብዙሓት ዓይነት ወታደራዊ ክሳራታት ከም ዘብፅሐትላን እዩ። ኣነ ግርም ዝብለኒ ግን ሓደ ሓደ ሰባት ኣለኹም ኣብ ካሊእ ዓዲ ኮይንኩም ኢራን ንቕድሚት፣ ኢራን ትዕወት ወይ ከዓ እስራኤል ትዕወት፣ እስራኤል ትስዕር ገለመለ ትብሉ። መቸም ናይ ኩናት ምረት ዝፈልጦ እንድዩ ዝፈልጦ። እቲ ከምኡ ኢሉ ዝዛረብ ሰብ ኣብዚ ኮይኑ ከዓ ኣብ ክንዲ እግዚኦ መሓረና ፈጣሪ ኣቕልሎ ኣብ ክንዲ ምባል ኢራን ትስዕር እስራኤል ትስዕር ምባል ጥፍኣት እዩ እሞ ካልኣይ ጥፍኣት እዩ እሞ ካብዚ ነገር እዚ ተንቁጠብ ክብል ይደሊ እግረ መንገዲ ማለት እዩ። እስኪ ሕዚ ከዓ ናብ ስሩዕ መደብና ክሕልፈኩም እሞ ሓደ ሚልዮን ሃይሉ ብወዲ መፅያ እናተባህለ እዩ። እስኪ ንረኣዮ እዚ ቪድዮ እሞ ገለ ክንብሎ ኢና ዝብል። ኣሕዋት፣ እንታይ ኢና ንርኢ ዘለና? ሚልዮን ሃይሉ ብወዲ ተቐይራ መፅያ እናበሉ እዮም ብዙሓት። ኣነ እውን ክሪኦ ከለኹ እዚ ወዲ እዚሲ ወይ ወዲ ሚልዮን ሃይሉ ክኾን እኒአዎ፣ ግን ሞ ሻበይ ደኣ ዓብዩ ኢለስ ንእሽተይ ሓሲበ። ብቻ እንታይ ይኸውን ከም ዘሎ ግን ንዓኹም ክገድፈልኩም እሞ ደሓን ናብ ቀጻሊ መደብና ክሕልፈኩም እስኪ። ናይ ብሓቂ ከፍቅረክን እንድሕር ትደልያ ኮይንክን ቀልጢፍክን ጾታዊ ርክብ ኣይትግበራ። ንሕስከ በጃኺ ኣብ ታሕቲ ኮንኪ ታብታብ ግበሪ። እቲ ሰብሲ ካልእሲ ዶ ትሪኣ ከሎ ነዛ ንእሽተይ ድፍሳስ ኣብ ቲክቶክ ኣቲኽን ዲስካስ ገለ ክትገብራላ ጀሚርክ። ብዝኾነ እዘን ሓራሙ ሓደ ነገር ክሕክየክን ማለት እዩ። ናይዛ ዶና እዚኣ ምኽሪ ትሰምዓ ትኾንክን ኣይትምርዓዋን ኢኽን። ዘየለ ምኽሪ እዩ። እቲ ካባኽን ዘይረኸቦ ወዲ ካብ ማንም ጓል ከም ዝረኸቦ ክትፈልጣ ኣለክን። እታ ምሳኽን ደላ ምስ ኩለን ኣዋልድ እያ ደላ። ኩሉ ሻዕ ከዓ ኣብ ሓዳር ኣብ ፍቕሪ ከዓ ሴክስ መካየዲ እዩ። መካየዲ ሴክስ። እዚኣ ንበይና ተጣቃዕ ኣይተጣቃዕን እያ። መፂኡ ዶ እቲ ድምፂ? መፂኡ፣ መፂኡ። ናይዛ ጓል ምኽሪስ ክንደይ ሻዕ እንዲ ሰሚዐ ሸለል እንዲ ኢለ ወላ ቅድሚ ሕጅስ ካይተልክስ ድሕሪ ወርሒ ሃይበል እዩ። ኣነ እንታይ ዋይፋይ ከፊተ ወይ ዳታ ከፊተ ወርሒ ሙሉእ ጽቤ ክስካዕ ምልስለይ። የለ። ኣሕዋት፣ ማሳካ ሓውና ዝመለሶ መልሲ ነዛ ጓል ኣንስተይቲ ማለት እዩ። ብቻ እንድዒ ያው ማሳካ ዝመለሶ ሰሚዕኹሞ ስለ ዝኾንኩም ባዕልኹም ከዓ ወስኹሉ ማለት እዩ። እቲ ማሳካ ጽቡቕ ደሎ ትኽክል ደሎ ወይ ከዓ ተጋጊሩ እዩ ባዕልኹም ኣቕምጥሉ ማለት እዩ። እስኪ ሕዚ ከዓ ሓንቲ ሓፍትና 30 ዓመት ክበጽሐካ ከሎ ዓባይ ኢኺ ይብሉኻ። እንተ ሞይትካ ግን ንእሽተይ ነይራ ህፃን ነይራ ውይ ጋለ ትብለና ኣላ እሞ እስኪ ንስምዓያ። ኣነ ንገርመኒሲ ክንደይ ዓመት ክብሉኻ እሞ 30 ትብሎ። ዋይ ዓባይ ድኣ ኮንኪ ይብሉኻ። ተሞይትካ ኸ ክንደይ ዓመታ ነይራ ትበሃል እሞ 30። እውይ ህፃን እያ ነይራ ንእሽተይ እያ ነይራ ይብሉ። ተሞይትካ ንእሽተይ ትኾን ደው ተይልካ ከዓ ዓብዩ ትኾን። ብጣዕሚ እዩ ንገርመኒ። ብጣዕሚ እምበር ኩሉ ሰብ እዚኣስ ኩላትና እያ ትገርመና። እንቱም ኣሕዋት እንታይ እዩ ሰብሲ ብድውሉ እናሃለወ 30 ዓመት ገይረ እንተኢሉ፣ እስኻስ ቧ ዓቢኻ ዓቢኻ በቃ እዚ ደኣ ኣረጊት ገለ ይበሃል እዩ። እንተ ሞይትኻ ዋይ ህፃን እንድዩ ነይሩ፣ ዋይ ሓወይ፣ ዋይ ሓወይ፣ ኣታ ህፃን እዩ ነይሩ፣ እንታይ በሊዕላ እዛ ዓለም ምንም ከይጀመራ እዩ ተፈሊና ገለ እዩ ዝብል እሞ ደሓን ናይ ሰብ ፍጡር፣ ናይ ሰብ ፍጥረት ወይ ከዓ ባህርያት በቃ ፍልይ ዝበለ ከም ዝኾነ ካብዚ ነገር እዚ ብቐሊሉ ክንዕዘብ ንኽእል ኢና ማለት እዩ። እስኪ ንቐጽል። ከብዲ ከም ዘለመድካዮ ትበልዕ። ከብዲ ከም ዘለመድካዮ ዳሽ ዳሽ። መዓኮር ከም ዘለመድካዮ። ኢልናስ ገለ ክንሰምዕ ኢና። ኣቱም ሰባት ጽንሕ ኢልና ማ ገለ ክንሰምዕ ኢና። ሓቁ እዩ። ሱዚኒኖ ሓቁ እዩ። ኣሕዋት እንታይ ይበሃል? ከብዲ ከም ዘልመድካዮ ኢልካ እንታይ እዩ? ምስላ ናይ ትግርኛ ኣሎ እሞ ኣነስ ኣይፈለጥኩዎን ዘለኹ። ከብዲ ከም ዘልመድካዮ ኢልካ እንታይ ይበሃል? እስኪ ንገሩኒ ፕሊስ፣ ኣብ ኮሜንት ሴክሽን ኣቕምጡለይ ፕሊስ። ኣነ ኣይፈልጣን እዛ ነገር እዚኣ እሞ ንገሩኒ እስኪ ንስኻትኩም። እስኪ ሓደ ሓውና ከዓ ሕዚ መብራህቲ ጠፊኣትኒ ኣብ ኤውሮጳ ፍርሒ ሞይተ ይብለና ኣሎ እሞ እስኪ ንስምዓዮ። ከመይ ሓዲርኩም? ደሓን ዶ ሓዲርኩም? ኣነ እኳ ኣይሓደርኩን። ልቺ ጠፊኣ ኣብ ገዛይ፣ ድቃስ ዘይብለይ ሓዲረ ብፍርሒ። እዋ፣ እንታ ኣፍሪቃ ዘለና መሲልና። ኣብዚ ኤውሮጳ ልቺ 24 ሰዓት ኣይጠፍእ ኢልና መጺና፣ ኣብዚ እውን ልቺ ጠፊኡ። በቃ ብፍርሒ ክንሞት ንህለ። ኩዕሶ እንዳረኣኹ ነይረስ ልቺ ግብ ኢላ ጠፊኣ። በቃ እንታይ ክገብር ሕጂ? ዓቕለይ ጸይብኒ። ብጣዕሚ፣ ኣይ ክድቅስ፣ ብጣዕሚ ይገርም። ኣይ ኮፍ ኢለ ክሓድር፣ ጭንቀት ገይሩለይ። ተሓባበሩኒ በጃኹም። ሰላም መዓልቲ የውዕለና። ደሓን በቃ፣ ዝኣምላኽ ሰሰናዩ። ኣሜን፣ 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 ኣሜን። ታውነ እንታይ እሞ ኢና ክንሕግዘካ? ንሕና እንታይ ኢና ክንተሓባበረካ ንኽእል? መብራህትኻ እታ ሞባይልካ ቻርጅ ጌርካ እንተኾይንካ ንሳ ኣብርህ እምበር፣ ንሳ ኢና ክንሕግዘካ ንኽእል። ኣብርህ ኢልና ክንመኽረካ እምበር ካሊእ ምንም ኣይንኽእል። እስኪ ሕዚ ሓደ ሓውና ከዓ ሃምቦፍ ይብለና ኣሎ። ብዛዕባ ሃምቦፍ ዝሰርሖ ንእሽተይ ዘረባ ኣሎ። እስኪ ንስማዕ። ሓደ ሰባት ቻፓ ንሓንቲ ጓል እተብ ህይወታ ወሳኒ ነገር እዩ። ነገር ግን ሓንቲ ጓል በተሓሳስባ እያ ትግለጽ። ብደንቢ ምሕሳብ ዝኽእል ወዲ ጽቡቕ ኣተሓሳስባ ዘለዋ ጓል እዩ ዝመርጽ። ብዘሕዝን መልክዑ ግን ኩሎም ኣወዳት ቻፓ እንትርእዩስ ምሕሳብ እዮም ዘቋርጹ። በዚ ድማ ብርእሳ ልዕሊ ትኣምን ብቻፓ እትተኣማመን ዕዉት ሓዳር ትመርጽ። በቃ ወዲሲ መጽሓፍና ሃምቦፈ የወዳድርን። ብጣዕሚ ዝገርመካ። ብጣዕሚ እዩ ዝገርመኩም። እዛ ሓውና ከመይ ገይሩ ከም ዝገለጻ እዛ ነገር እዚኣ እንድዒ ኣነ እኳ ኣይተረደእትንን። ምናልባት ነቶም ካልኦት ደቂ ተባዕትዮ ከዓ እስኪ ንእሽተይ ተረዲኣቶም እንተኾይና ወይ የብራህርሁልና ወይ ከዓ ይንገሩና ወይ ከዓ እንታይ ዓይነት ስምዒት ከም ዝስምዖም እውን ንእሽተይ የካፍሉና ማለት እዩ ኣሕዋት። ሃይለ ሎም ኣገዳሲ ጋሻ እዩ ምጺልና። ንኣባላት ጽምዶ ድማ ክረኽበና ከም ዝደሊ ሓቢሩ ኣሎ እሞ ቁልጡፍ መልሲ ንምሃብ እየ እዛ ኢንትሮ ዝጥቀመላ ዘለኹ። ዝኸበርካ ሓው፣ ኣባላት ጽምዶ ምስ ስድራ ቤት ዓፈር ብኻልእ ጉዳይን ሸነኽን ርክብ ክንገብር እኳ እንተጸናሕና፣ ከምዚ ናህካ ኣብ ማሕበራዊ መራኸቢ ዝነጥፍ ግን ኣይጸንሓናን እሞ፣ እንቋዕ ደሓን መጻእካ። ናይ ሕቶኻ መልሲ ብዝሓጸረ ግዜ ኣብቲ ዘለኻዮ ቦታ ክመጸካ እዩ። እሞ ሎማዕንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሰብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ሰላም።